سلام تخطاتل تزال كانل محبراوي قطباوي بوليتيكاو كنتات نابرانا بجامعين مملكات مكتيا سلازي شير سابسكرايب مبارك تحمقو سلام تخطاتل تزال مدب كميك أنيخوم لومي بزعبات حدار حمش تغلت شعن عسران 4 زكايد بريزنتاو مرجع حبرات منقستات أمريكا يخزارب بريزنتاو مرجع حبرات منقستات أمريكا دحر ممتاع دونالد ترامب قرب عقرقر السرعيون هلخ زمالون كوينو خمزلو كلاتنا انفلت ايو عبكلتا شحني عسران بريزنت دونالد ترامب عبتقوانتي ببايدن ايتسعاركون اقوادا اتقشيشة سلازبلة دقفتو سلفن عقرقرن كمزقبرو ناي قربا تذكروي عبزقوان زون دونالد ترامب كند حوصين اي ريبابليكان بارتي كوينو سلازلو نسو زقبرو زلو قوسقاسن اسو زاربو زلو زرباتات كفافالي قربون عب عقرقر كيخيد انداتا سقع يمتسعلو كم زفلت عب قربا اوان عب ورحشو عاتة علت 13 دونالد ترامب قوسقاسن دا قبره كاب حدا ود 10 عمت منسيتي تتقويسو نهيوتون اسكلا خمز ترف اقوادا ازنو تجليفو خمز دمي ناي قربا تذكرو يزون عبتقوانت دونالد ترامب እግዚአብሔር አድሒንን ነበር ህይወተይ ጠፊአ ነይረ ሎሙን ኣብዚ መሃለኹን ከም ዝበለ ናይ ብዙሓት ናይ ሚድያ ትካላት ዝፀብፀቦ እዩ ኣብዚ እዋን እዚ ዶናልድ ትራምፕ ምዚ ሕጂ ዘሎ ፕሬዚደንት ጆ ባይደን ክወዳደር እዩ መን ይዕወት ኣብ ዝብል ብዙሕ ኣካት ዓይነት ብኳ ኮይኑ ተፀንሐ ብኡ መጠን እውን ምናልባሽ ምስቲ ፕሬዚደንት ዶናልድ ትራምፕ ብጥኢት ተተኪሱ ስለዝተታሕሰ ናቱ ብብነት ላዕሊ ስለዝበፅሐ ንባይደን ስዒሩ እንደገና ፕሬዚደንት ክኸውን እዩ ዝብል ጥርጣረታት ገኒኑ ነይሩ ኣብ ቀረባ ግዜ ዝተገበረ ዲቤት ወይ ክትዕ ኣብ መንጎ ዶናልድ ትራምፕን ፕሬዚደንት ጆ ባይደንን ጆ ባይደን ሕማቅ ውፅኢት ከም ዘርአየ ኣብ ገለገለ እዋናት እውን ናይ ዘረባ ዘሕታለ ምርሳዕ ከም ዝተረኣየሉ ብዙሓት ከም ዝተዛረቡ ናቱ ደገፍቲ ናቱ ኣባላት ብሓፈሻ ከኣቲ ዲሞክራቲክ ፓርቲ ዝበሃል ናይ ኣሜሪካ ስክብታታት ከም ዘርአየ ንባይደን ድማ ካብ ስልጣን ውረድ ካልእ ሰብ ዝሓሸ ክነምፅእ ንትራምፕ ክስዕሮ ዝኽእል ሰብ ክነምፅእ ኢሎም ብዙሕ ፀቕጢ ከም ዝገበሩሉ በዚ መሰረት ከዓ ፕሬዚደንት ጆ ባይደን ንሃገሩን ነታ ሰልፉን ኢሉ ካብ ስልጣን ከም ዝወረደ ማለት ካብቲ ፕሬዚደንታዊ ምርጫ ስልጣን ካብቲ ናይ ሒዝዎ ዘሎ ናይ ፕሬዚደንት ግዜ ዘይኮነ ካብቲ ንመፃኢ ክወዳደረሉ ዝሓሰበ ካልኣይ ተርሚ ወይ ካልኣይ ግዜ ፕሬዚደንት ክኸውን ከም ዝገደፎ ተዛሪቡ እዚ ከዓ ብዙሓት ክንእድዎ ገለገለ ከዓኒ ተደፊኡ ይወፅዩ ዘይ ዲሞክራሲያዊ ኣገባብ ተኸቲሎም ዲሞክራቲክ ፓርቲ ካብ ስልጣን ኣልዮሞ ኢሎም ክኸስዎምን ክንሰምዕ ቀኒና እንተኾነ ፕሬዚደንት ጆ ባይደን ኣነ ናብዚ ዝመፅእ ዘሎ ምርጫ ኣይወዳደርን እየ ክብል ከሎ ንሓንቲ ሰብ ሓፂዩ ከይዱ ነታ ናቱ ምክትል ፕሬዚደንት ካማላ ሃሪስ ማለት እዩ ሕጂ ዝካየድ ፕሬዚደንታዊ ምርጫ ናብ ኣሜሪካ ኣብ መንጎ እዞም ክልተ ሰባት ማለት ኣብ መንጎ ናይ ቅድም ፕሬዚደንት ዝነበረን ዶናልድ ትራምፕን ኣብዛ እዋን እዚ ከዓኒ ምክትል ፕሬዚደንት ዘላ ካማላ ሃሪስን ከም ዝኸውን ድሮ ተፈሊጡሎ እሶም ከዓ በብወገኖም ነናቶም ጎስጓስ ኣኣብሕዶም ድማ ነናቶም ዘለፋታት ጀሚሮም ኣለዉ እዞም ክልተ ሰባት ግን መን እዮም ፕሬዚደንት ትራምፕ መን እዩ ወይ ከዓ እዛ ሕጂ ዘላ ምክትል ፕሬዚደንት ካማላ ሃሪስ ከመን እያ ኢልካ ምርኣይ ኣገዳሲ ይመስለኒ መጀመርያ ኩላትና ከም ንፈልጦ ፕሬዚደንት ዶናልድ ትራምፕ መበል 45 ፕሬዚደንት ናይ ኣሜሪካ ኮይኑ ቅድሚ ባይደን ዝነበረ ማለት እዩ ኣብ ካልኣይ ተርሚ ክወዳደር ምስ በለ ብባይደን ተሳዒሩ ካልኣይ ግዜ ኣይተዓወተን ሕጂ ክገብራ ኢሉ ዝሓስብ ዘሎ እዩ ማለት እዩ ስለዚ ፕሬዚደንት ትራምፕ ሓደ ዓቃባዊ ኮይኑ ብገንዘብ ሃብታም ልዕሊ 5.3 ቢልዮን ገንዘብ ዘለዎ ሰብ እዩ ስለዚ እዚ ዝገብሮ ዘሎ ንገንዘብ ዘይኮነስ ምናልባሽ እውን ንናቱ ዝና ኢሉ ዘይኮነ ምክንያቱ ዝና ዘለዎ ሰብ እዩ ግን ነትሱ ዝኣምነሉ ኣሜሪካ ዓቃባዊ ዝኾነ መገዲ ክትሕዝ ኣለዋ እቲ ትኸዶ ዘሎ መገዲ ከዓ ኣብ ብዙሕ ክልወጥ ኣለዎ ኢሉ ዝገብሮ ዘሎ ፕሬዚደንታዊ ምርጫ እዩ እዛ ምክትል ፕሬዚደንት ዘላ ዲሞክራቲክ ወኪላ ምስ ክትወዳደር ተባሂላ ዘላ ካማላ ሃሪስ ከዓኒ ኣብዚ እዋን እዚ ምክትል ፕሬዚደንት ናይ ኣሜሪካ ኮይና ጓል 59
ብመበቆላ ድማ ኣዲኣ ህንዳዊት ተማሪት ኮይና ንኣሜሪካ ዝመፀት ኣቡኣ ድማ ፀሊም ኣሜሪካዊ ወይ ከዓ ጀማይካዊ ኣሜሪካዊ እዩ ስለዚ ዶናልድ ትራምፕ ወዲ ወይ ሰብኣዩ ፃዕዳ እዩ ካማላ ሃሪስ ከዓኒ ዳርጋ ፀላምያ ጓል ኣንስተይቲ እያ ክልቲኣቶም ነናቶም ዝኾነ ተመክሮ ኣለዎም ፕሬዚደንት ትራምፕ ሓደ ግዜ ፕሬዚደንት ኮይኑ ስለ ዝነበረ ትናቱ መገድታት ሰብ ይፈልጦ እዩ ካማላ ሃሪስ ድማ ምክትል ፕሬዚደንት ኮይና ትሰርሕ ስለ ዘላ ናታ ዝኾነ ተመክሮ ኣጥርያ ኣላ ናታ ዝኾነ መገድታት ከዓኒ ዳርጋ ፍሉጥ እዩ ማለት እዩ ምክንያቱ ብዙሓት ሰባት ካማላ ሃሪስ ነቲ ሕጂ ዝካየድ ዘሎ ፖሊሲ ናይ ኣሜሪካ ወይ ከዓኒ ጆ ባይደን ዝመርሖ ዘሎ ፖሊሲ ናይ ኣሜሪካ ንዕኡ ክትቅፅል እያ ብዙሕ ካብኡ ስለውጢ ክተርእና ኢሉ ዝፅበያ ዘሎ እያ ማለት እዩ ብሓፈሻ ግን ፕሬዚደንት ትራምፕኒ ምክትል ፕሬዚደንት ካማላ ሃሪስን ክወዳደሩ ከለው እንታይ ረብሓታት ኣለዎም ኢልካ ምርኣይ ኣገዳሲ ይመስለኒ ብትራምፕ እንድሕር ጀሚርና ትራምፕ ዓቃባዊ እዩ ክርስቲያን እዩ ሃብታም እዩ ስለዚ ዝበዝሐ ግዜ ናይ ትራምፕ ደገፍቲ እቶም ዓቃባውያን ብዕድመ ድፍእ ዘበሉ ፃዓዱ ክርስቲያን እዮም ክኾኑ ብካልእ ወገን እውን ብቁጠባ ተሪኢካ እውን እቶም ኣብ ቁጠባ ደሓን ዘለው ሰባት ኣብ ክንዲ እቶም ወርኪንግ ክላስ እዮም ክኾኑ ድበሃል ተፅሚት ኣሎ ምናልባሽ ዶናልድ ትራምፕ ሓደ ምክትል ፕሬዚደንት ክኾኖም ምስኡ ክወዳደር ኢሉ ዝመረፆ ወዲ ኣሎ እሱ ከዓ ካብቲ ወርኪንግ ክላስ ኢሉ ዘምፀ ወይ ካብቲ ናይ ሰራሕተኛታት ዝበሃል ክላስ ናይ ኣሜሪካ ወይ ሕብረተሰብ ናይ ኣሜሪካ ምክንያቱ ካብኦም ድምፂ ንክረክብ ኢሉ ኣምፂኡ ኣሎ ግን እዚ ከዓ ንስቲል ወዲዩ ፃዕዳ እዩ ዓቃባዊ እዩ ስለዚ ማዕረ ክንደይ ድምፂ ከንፀልዩ ክሪኦ ኢና ማለት እዩ ምክትል ፕሬዚደንት ካማላ ሃሪስ ከንታይ ረብሓታት ኣለዎ ኣብዚ ዝካየድ ዘሎ ጎስጓስ እንድሕር ኢልና ሓደ እቲ ዝዓበየ ረብሓ ኢላ ትፅበዮ ደላ ምናልባሽ እውን ትገብሮ ደላ ደገፍ ካብ መንእሰያት ደገፍ ካብ መንእሰያት ክንብል ከለና ብፍላይ ከዓ ካብ 18 ክሳብ መጀመርያ 30ታት ክሳብ ከባቢ 34 ዘለዉ ማለት እዩ እዞም መንእሰያት እዚኦም ንካማላ ሃሪስ ዝዓበየ ሓይሊ ክህብዋ ኢልና ንጥበለና ወይ ከምኡ ኢላ ትጥበላ ማለት እዩ ካልኣይ ካብ ደቂ ኣንስትዮ እዩ ካማላ ሃሪስ እታ መጀመርያ ምክትል ፕሬዚደንት ናይ ኣሜሪካ ጓልያ ማለት እዩ እታ መጀመርያ ምክትል ፕሬዚደንት ፀላምያው ብካልእ ተሪኢናዮ ስለዚ ካብ ደቂ ኣንስትዮ ብዙሕ ደገፍ ክትረክብ እያ ተባሂሉ ተፅቢት ኣሎ ምስቲ ጠላም ምኳና ናይ ህንድን ናይ ጀማይካ ናይ ፀለምትን ዓሌት መላዋ ድማ ካብ ደቂ ኣንስትዮ ጥራሕ ደይኮነ ካብ ላቲኖ ካብቲ ናይ ላቲን ሕብረተሰብ ኣብ ኣሜሪካ ዘለዉ ማለት እዩ ካብ ፀለምቲ ከምኡ እውን ካብ ናይ ኤሽያ መበቆል ዘለዎም ደገፍ ክትረክብ እያ ድበሃል ትፅቢታት እውን ኣሎ ካልእ ካብ ቅድም ዝነበሩ ፕሬዚደንታት ንኣብነት ፕሬዚደንት ባራክ ኦባማን ምስ ሰበይቱ ሚሸል ኦባማን ንካማላ ሃሪስ ደገፎም ገሪፆም ኣለው ክሳብ ናይ መጨረሽታ ትምረፅ ድማ ክንሕግዘኪ ኢና ኢሎም ኣለው ፕሬዚደንት ባራክ ኦባማ ምስ ሰበይቱ ሚሸል ኦባማ ኣብ ኣሜሪካ ዝለዓለ ፅልዋ ዘለዎም ምናልባሽ እውን ንሶም ተዝወዳደሩ ምተዓወቱ ተባሂሎም ዝእመነሎም ክልተ ሰባት እዮም ስለዚ ናቶም ደገፍ ንካማላ ሃሪስ ብጣዕሚ ዓብይ እዩ ምናልባሽ ከምዚ ትርእይዎ ዘለኹም ኣብ ብቴሌፎን ደው ኢሎም እዮም ነጊሮማ ክንከታተላ እውን ንኽእል ኢና እዚኣ ምስለኒ Kamala. Hello. Hi. Hey there. Hi, you're both together. We called to say Michelle and I couldn't be prouder to endorse you and to do everything we can to get you through this election and into the Oval Office. Oh my. ካልእ እውን ካማላ ሃሪስ ናይቲ ሕጂ ዘሎ ፕሬዚደንት ንኣብነት ካልእ እውን ካማላ ሃሪስ ናይቲ ሕጂ ዘሎ ፕሬዚደንት ጆ ባይደን ዓብ ደገፍ ኣለዋ ክወርድ ከሎ ንሱ ኖሚኔት ገይርዋ ወሪዱ ፕሬዚደንታዊ ተወዳዳሪት ትኸውን እያ ኢሉ ስለ ዝኣመነላ ብስርሓ ስለ ዝመስከረላ እዩ ከምኡ ገይሩ ዝኸውን ዝብል እምነት ኣለኒ ስለዚ ካማላ ሃሪስ ናይዚ ዘሎ ፕሬዚደንት ጆ ባይደን ንዓኣ ክጉስጉሰላ እዩ ማለት እዩ ስለዚ እዚ እውን ሓደ ዓብይ ኣድቫንቴጅ ምናልባሽ ፕሬዚደንት ዶናልድ ትራምፕ ብከምዚ ዓይነት ክትሪኦ ከለካ ብዙሓት ናብ ደገ ወፂኦም ዝጉስጉስጉ ዓበይቲ ሰባት የለውን ብፍላይ ንዕኡ ደገፍ ዝገብርሉ እንተሪኢና ካብ ደቁ እንኮላይ ካብ ደቁ ንዕኡ ብቐረባ ናቱ ቤተሰብ እዮም ኣቦይ ከምዚ ኣቦ ሓጎይ ከምዚ ኢሎም ክሳብ ሕጂ ዝለዓለ ደገፍ ዝገብርሉ ዘለዉ ሕጂ እዚ ናይ ደገፍ ቤዝ ወይ ከዓ መን ክድግፎም ዝኽእል ኢልና እንድሕር ኢና ንኣብነት ንትራምፕ
እቶም ሃብታማት ብዕድመ ድፍእ ዘበሉ ዓቃባውያን ክርስቲያን ፀዓዱ እንድሕር ኢልና ኣለና ንካማላ ሃሪስ ድማ መንእሰያት ደቂ ኣንስትዮ ፀለምቲ ላቲኖ ናይ ኤሽያ እዚኦም እንድሕር ኣብ ክልተ ቤዝ ፈሊናዮም ሕጂ ኩሎም ናብ ሓደ ይኸዱ ወይ ከዓ ኩሎም ንኣብነት ኩሎም ኣብ ትራምፕ ይኸዱ ፀዓዱን ሃብታማትን ዓቃባውያን ክርስቲያን ኩሎም መናእሰይ ላቲኖ ፀለምቲ ኤሽያዋን ከዓ ናብ ካማላ ሃሪስ ይኸዱ ማለት ኣይኮነን ግን እቲ ዝበዝሐ ደጋፊ ናበይ ገፁ ይኸይድ ኢልና ኢና ንዛረብ ዘለና እዚ ከም መሰረት ኣቐሚጥና እንታይ ፍልልያት ናይ ፖሊሲ ፍልልያት ከለዎም እዞም ክልተ ሰባት ኢልካ ምርኣይ ከዓ ኣገዳሲ ይመስለኒ ምክንያቱ ኣብ መጨረሻ እዞም ፀዓዱ ዶ መንእሰያት ዶ ዓቃባውያን ዶ እንብሎም ዘለና ብዓሌትነት ጥራሕ ኣይኮኑን ናብኦም ዝኸዱ ዘለው እቲ ናቶም ፖሊሲ ደገፍ ስለ ዝርኡ እዮም ዝኸዱ ዘለው ወይ እቲ ናቶም ፖሊሲ ንዕኦም ብኸመይ የርብሖም ኢሎም ይርዩ ስለ ዘለው እዮም ኣብ ከምኡ ዝኸዱ ዘለው ስለዚ ክሳብ ሕጂ ተራእዩ ዘሎ ኣብ መንጎ ዶናልድ ትራምፕን ኣብ መንጎ ካማላ ሃሪስን እንታይ ናይ ፍልልያት ኣሎ ወይ ናይ ፖሊሲ ፍልልያት ኣሎ ኢልና እንድሕር ርኢና እቲ ፍልልያት መብዛሕትኡ ኣብ ኣርባዕተ ነገራት ዝመፀ ሓደ እቲ ናይ ሪፕሮዳክቲቭ ራይትስ ዝብሎ ወይ ከዓኒ ኣብቲ ውልቃዊ ናፅነት ብፍላይ ምስ ደቂ ኣንስትዮ ዝተተሓሓዘ እዚ ሕቶ ናይ ጥንሲ ሕቶ ናይ ኣቦርሽን ወይ ከዓኒ ምንፃል ጥንሲ ዝሓደ ካብቲ ዓብዪ ፖለቲካ ናይ ኣሜሪካ ኮይኑ ኣሎ ምክንያቱ ዶናልድ ትራምፕ እንድሕር መፅኡ ምናልባሽ ምንፃል ጥንሲ እውን ክኽልከል ይኽእል እዩ ኣብ ገለገለ ስቴትስ ናይ ኣሜሪካ ተባሂሉ ይሕመ ወይ ውረስ ስለ ዘሎ ካማላ ሃሪስ ከዓ እዚ ክኸውን የብሉን ደቂ ኣንስትዮ ብተፈላለዩ ምክንያት ክጠቕሳ ክእላ ስለዚ ናተን መሰል እዩ ኣብ ሰውነተን ባዕለን እየን ዝውንንኦ ዝብል መርገፂ ስለ ዘለዋ እዚ ንደቂ ኣንስትዮ ሓደ ካብቲ ኣገዳሲ ናይ ፖሊሲ ወይ ከዓኒ ናይ ምርጫ ፍልሊ ኮይንዎን ኣሎ ማለት እዩ ስለዚ እቲ ሪፕሮዳክቲቭ ራይትስ ዝብሎ ወይ ከዓኒ እቲ መሰል ኣብ ነብሰን ዝብልኦ ዘለዋ ደቂ ኣንስትዮ ኣነ ጥንሲ ንክንፅል ናተይ መሰሊ ዝኾነ ሰብ ክልክለኒ የብሉን ኢለን ንዝኣምና ብዙሓት እዚአን ከዓኒ ኣብ ኣሜሪካ እቲ ውልቃዊ ናፅነት ዝበሃል ወይ ኢንዲቪዥዋል ራይት ዝበሃል ምስ ከምኡ ተተሓሓዘ ስለ ዝኾነ እዚ ሓደ ካብቲ መፈላለዩ ነጥቢ ኮይኑ ክረአዩ ዝበሃል እምነት ኣሎ ምክንያቱ ዶናልድ ትራምፕ ተመፅኡ ክውሕድ ወይ ክኽልከል ስለ ዝኽእል ካማላ ሃሪስ ከዓኒ ነፃ ጌራ ክተፍቅዶ በዚ ሕጂ ዘሎ ክቕፅል ስለ ዝኽእል ማለት እዩ እቲ ካልኣይ ናይ ቁጠባ እቲ ናይ ቁጠባ ምስ ናይ ተምሃሮ ዕዳ ዝተተሓሓዘ ክኸውን ይኽእል እዩ ተምሃሮ ዕዳ ማለት ንትምህርቲ ክመሃሩ ከለዉ ብዙሓት ተምሃሮ ካብ መንግስቲ እዮም ዝልቅሑ ድሓር ዕዳ ይኮኖም እዚ ዕዳ እዚ ከዓ ክስረ ዘሎም ደልዮም ጆ ባይደን ነዚ ጀሚርዎ ነይሩ ምናልባሽ ካማላ ሃሪስ እውን ክትቅፅሎ ትኸውን እያ እቲ ካልእ ምስ ናይ ጥዕና ዝተተሓሓዘ ወይ ከዓ ሄልዝ ኬር ዝብልዎ ንጥዕና ትኸፍሎ ንኣፋዊ ትኸፍሎ ንመድሃኒት ትኸፍሎ ንኢንሹራንስ ትኸፍሎ እዚ እውን ኣብ ካማላ ሃሪስ ቁርብ ውሕድ ዝበለ ግን ትራምፕ እንድሕር መፅኡ ቁርብ ውስኽ ክብል ስለ ዝኽእል ምክንያቱ ትራምፕ ናብ ሃብታማት ገፁ ዝዘንበለ እዩ ተባሂሉ ስለ ዝእመነሉ ማለት እዩ ካማላ ሃሪስ ተመፅያ ግን ነቶም ታሕተወት ነቶም ወርኪንግ ክላስ ዝበሃሉ ነቶም ሰራሕተኛታት ብዙሕ ክተርብሖም እያ ተባሂሉ ስለ ዝእመነላ ኣብዚ እውን ፍልልያት ክህሉ ይኽእል እዩ ሳልሳይ ናይ ፖሊሲ ፍልልያት ኣብ ማይግሬሽን ወይ ኣብ ስደተኛታት ክኸውን ይኽእል እዩ ስደተኛታት ክንብል ከለና ትራምፕ ከም ንፈልጦ ኣንፃር ስደተኛታት እዩ ናትና ቦርደር ወይ ናትና ደብ ክዕፀ ኣለዎ ስደተኛታት ክምለሱ ኣለዎም ክጥረዙ ኣለዎም ዝበሃል እምነት ኣለዎ ምናልባሽ ንገለ ስደተኛታት ካብ ገለ ናይ ሙስሊም ወይ እስላም ሃገራት ንዝመፁ ድማ ብዝያዳ ታርጌት ስለ ዝገብሮም እዚ እውን ሓደ ፍልልያት ክኸውን ይኽእል እዩ ስለዚ ትሕቶ ናይ ስደተኛታት ወይ ናይ ማይግሬሽን ከዓኒ ሓደ ካብቲ ፈላላይ ናይ ፖሊሲ ክኸውን ይኽእል እዩ ሰባት ነዘርእዮም ልክዕ ከም ዓዲ እንግሊዝ ዝተገብረ ኣበይ ናይ መገዲ ይመርፁ እውን ናቶም መገድታት ክርእዩ ይኽእል እዮም ማለት እዩ ካልእ ካት ፎሬን ፖሊሲ ወይ ናይ ወፃኢ ዝምድናታት ዝበሃል እሱ እውን ሓደ ካብቲ ኣካታዒ እዩ ዝኸውን ዘሎ ንኣብነት እዚ ሕቶ ናይ ኣሜሪካ ተገዳስነት ኣብ እስራኤልን ናብ ፈለስጢንን ደሎ ከምኡውን ናይ ኣሜሪካ ተገዳስነት ኣብዚ ናይ ዩክሬንን ናይ ሩስያን ኩናት ዘሎ እዚ እውን ንኣሜሪካውያን ብዝያዳ ዘገድሶም እዩ ስለዚ እዚ እውን ሓደ ፈላላይ ናይ ፖሊሲ ኩነታት ክኸውን ይኽእል እዩ ንኣብነት ትራምፕ ኣብ እስራኤል ዘለዎ መርገፂ ብጣዕሚ ዝሓየለ እዩ ንእስራኤል ደገፍ ኣለዎ ከም ዝፍለጥ ኣብ ዝሓለፈ ናይ ትራምፕ ዝነበረ ግዝኣት ወይ እሱ ፕሬዚደንት ኣብ ዝነበረሉ ናይ ኣሜሪካ ኤምባሲ ናብ የሩሳሌም ኣግዒዝዎ እዚ ብዙሓት ፕሬዚደንታት ክንገብሮ ኢና ብሉ ነይሮም ግን ኣይገበርዎም ትራምፕ ገይርዎ ትራምፕ ንእስራኤል ዘለዎ ደገፍ ምናልባሽ ምስቲ ናይ ክርስቲያን ምዃኑ ክኸውን ይኽእል
ምስኒ ዓቀባዊ ምዃኑ ክኸውን ይኽእል ምስ እስራኤል ዘለዎ ርክባት ክኸውን ይኽእል ብጣዕሚ ዝሓየለ እዩ ስለዚ ትራምፕ እንድሕር መፅዩ ንእስራኤል ዝህቦ ደገፍ ምናልባሽ ዝለዓለን ንእስራኤል ዝገብሮ ተሓታትነት እዚ ብዙሓት ሃገራት እስራኤል ናብ ልዕሊ ፍልስጤማውያን ትገብሮ ዘላ ዝኸስዋ ዘለው ትራምፕ እንድሕር መፅኡ ምናልባሽ ክቃለለላ እውን ይኽእል እዩ ግን ብኣንጻሩ እንድሕር ኢና ካማላ ሃሪስ ቁርብ ኣብ መንጎ ዝኾነ መርገፂ ዘለዋ ኩሉ ግዜ ኣሜሪካውያን እስራኤላውያን ዝሕግዙ እኳ እንተኾኑ ግን እዚ ናብ እስራኤል ዝግበር ዘሎ ሞት ህፃናት ሞት ደቂ ኣንስትዮ ካልእ ምስኡ ዝኸይ ዘሎ ዕንወት ደው ክብል ኣለዎ ዝብል መርገፂ ኣለዋ ኣጋጣሚ ትማሊ ቀዳማይ ሚኒስተር ቤንያሚን ኔታንያሁ ናይ እስራኤል ኣብ ኣሜሪካ በፂሒ ነይሩ ምስ ትራምፕን ምስ ካማላ ሃሪስን ድማ ተራኺቡ ነይሩ ካማላ ሃሪስ ውዕል ይተግበር እዚ ዝግበር ዘሎ ኩናት ደው ይበል ዝብል መርገፂያ ወሲዳ ትራምፕ ከዓኒ እዚ ካማላ ሃሪስ ትብሎ ደላ ንእስራኤላውያን ክብረት ዘይህብ ወይ ከዓ ንዕቀት ዓይነት ኮይኑ እዩ ዝረኣየካ ዝብል መርገፂ ወሲዱ ስለዚ ሕቶ ኣሜሪካውያን ኣብ እስራኤል ሓደ ወሳኒ ናይ ምርጫ ክኸውን እዩ ከምኡ እውን ኩነታት ኣሜሪካውያን ወይ ኣረኣእያ ኣሜሪካውያን ኣብዚ ኩናት ናይ ዩክሬን ድማ ካልእ ከምኡ ወሳኒ ተራ ክኸውን እዩ ምርጫ ማለት እዩ ስለዚ ብሓፈሻ ክንሪኦ ከለና እቲ ሪፕሮዳክቲቭ ራይትስ ዝብሎ ወይ እቲ ውልቃዊ ናፅነት እቲ ቁጠባዊ ዕብየት ስደት ከምኡ እውን ናይ ወፃኢ ፖሊሲ ናይ ኣሜሪካ ኣብዚ ዝመፅእ ዘሎ ናይ 2024 ምርጫ ወይ ኣብ ሕዳር 5 ዝካየድ ምርጫ ብጣዕሚ ወሳኒ ክኸውን እዩ እዚ ከዓኒ ሰባት ብናይ ኣንግል ርእዮም ዓበይ ገፆም ክመርፁ እዮም ክውስን እዩ ማለት እዩ ስለዚ እቲ ምርጫ እቲ ብጣዕሚ ዝቐረበ ዓይነት ምርጫ ክኸውን እዩ ዝብል ናይ ብዙሓት ትፅቢታት ኣሎ ምክንያቱ ፕሬዚደንት ዶናልድ ትራምፕ ብጣዕሚ ብወኒ ዝኸይድ ዘሎ ዳርጋ ክሳብ ሕጂ ነቲ ኣቐዲሙ ዝነበረ ፕሬዚደንት ጆ ባይደን ማለት እዩ ብ6 ነጥቢ ይመርሖ ነይሩ ክሳብ ሕጂ እውን ንካማላ ሃሪስ ብክልተ ከባቢ ነጥቢ ይመርሓ ኣሎ ግን ካማላ ሃሪስ ሕጂ ትገብሮ ደላ ጎስጓስ ኢንፋክት እውን ሕጂ ዳርጋ ኖሚኔት ስለዝኾነት ወይ ሕጂ ስለዝፈለጠት ፕሬዚደንታዊ ምርጫ ክትወዳደር ምኳና ብዙሕ ኣብዚ እዋን እዚ ክንግምግማ ይንኽእል ኢና ግን ብትገብሮ ደላ ክሳብ ሕጂ ትገብሮ ደላ ጎስጓስ ፅቡቅ ዝኾነ ውፅኢት ረኺባ ኣላ ከም ዝበልክዎ ካብ ደቂ ኣንስትዮ ፅቡቅ ውፅኢት ረኺባ ኣላ ወይ ፅቡቅ ተቐባልነት ረኺባ ኣላ ከም መንእሰያት ፅቡቅ ተቐባልነት ረኺባ ኣላ ከም ሓደ ኣብነት ክንሪኦ ንኽእል ኣብዚ ሳልስቲ ኣብ ሓደ መዓልቲ ጥራሕ ሰባት ብዝገበርዎ ወይ ብተኣኻኸብዎ ክሳብ ናይ 81 ሚልዮን ዶላር ገንዘብ ኣኪቦምላ ኣለዉ ማለት እዩ ንዓኣ ንመካየዲ ምርጫ ዝኾነላ ማለት እዩ ኣብ ቲክቶክ ኣትያላ ክሳብ ሕጂ 2.5 ሚልዮን ፎሎወርስ ኣጥርያላ እዚ ከዓ ንመንእሰያት ምስ ሓብያ Madam Vice President, are you on TikTok? Well, I've heard that recently I've been on the For You page, so I thought I'd get on here myself. ስለዚ እዚ ዝመፅእ ዘሎ ምርጫ ኣሜሪካ ኩሉ ሰብ ብሃንቀውታን ብጥንቃቐን ድርዮ ዘሎ እዩ ኣበይ ገፅ ክኸይድ እዩ ክንሪኦ ኢና ማለት እዩ ብዝእዋን እዚ ክትውስን ኣይትኽእልኒ ኢኻ መን ዝያዳ ናይ ምሕዋት ተኽእሎ ኣለዎ ኢልካ ክትዛረብ ኣሰካፊ እዩ ክልቲኣቶም ዳርጋ ናብ ማዕረ ነጥብ ኣለዉ ግን ካማላ ሃሪስ ምስ ደገፍ ናይ በዓል ቦራክ ኦባማ ሚሸል ኦባማ ፕሬዚደንት ጆ ባይደን ንመንእሰያት እንድሕር ኣምፅኣቶም ንኣብነት እቶም ኣብ ታሕቲ ዘለዉ ዘይመርፁ ዝነበሩ መንእሰያት ደቂ 18 20 21 22 ኣብ ፖለቲካ ዘይግደሱ ዝነበሩ ከም ዝግደሱ እንድሕር ጌራቶ ኣብ ቲክቶክን ኣብ ካልእ ሶሻል ሚድያን እንድሕር ኣትያ ናይ ምዕዋት ተኽእሎታት ኣለዋ ሓንቲ ኣብነት ክነግረኩም ብዙሓት ሰባት በብናቶም ጉጅለ ማለት እዩ women for Kamala Harris blacks for Kamala Harris LGBT community for Kamala Harris እንዳተባህሉ ተኣኻኺቦም ኣብ ዙም ይእከቡ ኣለዉ እሞ ይዘራረቡ ኣለዉ ገንዘብ ኣውፅኡ ኣለዉ ነቲ ምርጫ ዝኾኑ ክሳብ ሕጂ ከዓኒ ናይ ዙም ሪከርድ ተታሒዙ ዘይነበረ 160,000 ዋይት ወይ women for Kamala Harris ዝበሃላ 160,000 ኣብ ሓንቲ ዙም ኣትየን ሪከርድ ሰይረን ኣለዋ እዚ ከዓኒ ናብ ካማላ ሃሪስ ዝካየድ ዘሎ ደገፍ ዘርኢ እዩ ማለት እዩ ቀሲልና ንርአዮ እዚ ምርጫ እዚ እንታይ ክኸውን እዩ እቲ ፖሊሲኦም እውን ክሳብ ሕጂ ብንፁር እኳ ዘይተቐመጠ ትፍልልያቶም ግን ከምዚ ዝበልኩኹም ይመስል ምናልባሽ ኣብ መጨረሻ ክጠቕሳ ዝደሊ
ፕሬዚደንት ዶናልድ ትራምፕ እንድሕር ተዓዊቱ ፕሮጀክት 2025 ፕሮጀክት ናይ 225 ዝበሃል ሓደ ናይ ፕሬዚደንታዊ መሰጋገሪ መድረኽ ተዳልዩሉ ኣሎ እዚ ናይ ፕሬዚደንታዊ መሰጋገሪ መድረኽ ዝበሃል ወይ ከም ማኒፌስቶ ጌርና ንርአዮ እሞ ተዳልዩ ዘሎ ትራምፕ እንድሕር ተዓዊቱ ነታ ሃገር መሰረታዊ ለውጢ ክንገብረላ ኢና ዝበሃል እዩ ማለት እዩ እዚ መሰረታዊ ለውጢ ወይ እዚ ፕሮጀክት 2025 ፕሮጀክት 2025 ዝበሃል ኣሜሪካ ብናይ ክርስቲያን ቫሊ ወይ ብናይ ክርስቲያን መሰረት እትመሓደር ሃገር ንክትግበር ዝበዝሐ ስልጣን ከዓ ዳርጋ ናብቲ ፕሬዚደንት ዝቆፃፀረሉ ኩነታት ንክመፅእ ይፀዓረሉ ኣሎ ወይ ተዳልዩ ኣሎ ማለት እዩ እዚ ምርጫ እዚ ከም ዝበልክዎ ወሳኒ እዩ ንኣሜሪካ ወሳኒ እዩ ንዓለም ወሳኒ እዩ ስለዚ ኣብ ዝመፅእ ዘሎ ሓድሽ ነገር ተመፅኡ ከነግረኩም እየ ክሳብ ሕጂ ብዘሎ ግን ትራምፕ ብሓደ ብክልተ ነጥቢ ቁርብ ይመራሕ ኣሎ ኣብዚ ዝመፅእ ዘሎ መዓልታት ግን ዳርጋ ናብ ማዕረ ምምፅኦም ኣይተርፍን ይመስለኒ መን እዩ ድዕወት ዝበሃል ግን ክሳብ ሕጂ ርጉፅ ኣይኮነን ኣነ እውን ክግምት ኣይክእልኒ ሓቂ ዘረባ ይቀኒየለይ ሰላም ተኸታተልቲ እዛ ቻነል ናብ ማሕበራዊ ቁጠባዊ ፖለቲካዊ ኩነታት ናብራና ብጣዕሚ ንምምልካት ተፍተያ ስለዚ ሼር ሳብስክራይብ ምግባር ኣይትሕመቑ